ኣብ ሓደ ዓዲ ሓደ ሓረስታይ ኣህባይ ይርብሽዎ። ኣህባይ ግራቱ እናበልዑ ሞኽታ ኣብሊዖሞ። እዚ ሰብኣይ ድሕሪ ክንደይ ምሕሳብ እንታይ ይብል? ኦኬ፣ ነዚኦም ኣህባይ ሒዘ ኣብ ሓደ ጉድጓድ ክዓጽዎም ኣለኒ እምበር እዚኦም እኽለይ እንዳበልዑ ጠቕ ከብሉኒ እዮም ኢሉ ምስ ሓሰበ እንታይ ይገብር? ንእሽተይ ጉድጓድ ፍሒሩ። ንእሽተይ ጉድጓድ ምስ ፈሓረ ኣህባይ፣ ሓሙሽተ ኣህባይ ሒዙ ሓደ ምሸት ብድቁሶም ለይቲ ሓሙሽተኦም ኣብታ ጉድጓድ ዓጽይዎም ማለት እዩ። ኣብታ ጉድጓድ ምስ ዓጸዎም ሬቶ ገይሩ ብላዕሊ ሬቶ ብሓጺን ስልኪ ሬቶ ዓጽይዋ ማለት እዩ። ብላዕሊ ከይወጹ እታ ጉድጓድ ቀረባ ስለ ዝነበረት ማለት እዩ። እንታይ ገይሩ? ነቲ ሬቶ እውን ፈንጺጎሞ ምእንቲ ከይወጹ ኤሌክትሪክ ገይሩሉ እቲ ሬቶ ማለት እዩ። ኤሌክትሪክ ምስ ገበረሉ ሓደ ጥር ኢሉ ክወጽእ ይደሊ እሞ ኤሌክትሪክ ሒዞ ይምለስ። እቲ ካልኣይ ቧ ኣብ ቀረባ ኢና ዘለና ክፍትን ኢሉ ጥር ኢሉ ይድይብ እሞ ሬቶ ኤሌክትሪክ ሒዞ ይምለስ። እቲ ሳልሳይ እውን ልክዕ ብጊድኡ ክፍትን ኢሉ ጥር ኢሉ ምስ ፈተነ ሬቶ ሒዝዎ ይምለስ። እቲ ራብዓይ ክፍትን እንትደለየ እንታይ ይብልዎ? ኖ፣ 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 ኤሌክትሪክ ኣሎ፣ ክትወጽእ የብልካን፣ ክትፍትን የብልካን፣ ኤሌክትሪክ ክሕዘካ ይብልዎ ማለት እዩ። እቲ ሓምሻይ እውን ከምኡ ብጊድኡ ክፍትን እንትደለየ ኖ፣ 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 ባ ግደፉኒ ገለ ኢሉ ፈንጠርጠር እንትበለ ኖ፣ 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 ንፈትወካ ኢና፣ ሓውና ኢኻ፣ ክትህሰይ እንደልየካ ኢና፣ ኮፍ በል ደኣ ኢሎም ኮፍ የብልዎ ማለት እዩ። ድሕሪ ግዜ ከምኡ እናበለ ክኸይድ ከሎ እቲ ሰብኣይ በቲ ወጻኢታት ናይቲ ኤሌክትሪክ ሕጉስ ስለ ዘይነበረ፣ ብዙሕ ገንዘብ ይኸስር ስለ ዝነበረ እንታይ ይገብር? እታ ኤሌክትሪክ ደው የብላ ማለት እዩ። እታ ኤሌክትሪክ ደው ምስ ኣበላ ሓደ ካብቶም ህባይ ከኣ ኣውጺኡ ብኻሊእ ሓድሽ ህበይ ገይሩ ይትክኦ ማለት እዩ። እቲ ሓድሽ ህበይ ከኣ ምጽእ ኢሉ፣ ዋ ኣንቱም ኣብ ቀረባ እኳ ኢና ዘለና፣ ኣነስ ክፍትን እየ፣ ክወጽእ እየ፣ ከድሕነኩም እየ ኢሉ ክወጽእ ይሓስብ እሞ እንታይ ይብልዎ? ኖ፣ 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 ኤሌክትሪክ ኣሎ ክሕዘካ ይብልዎ። ቧ ግደፉኒ ክወጽእ እየ እንትበለ ኖ፣ ኖ፣ ኤሌክትሪክ ኣሎ ክሕዘካ እዩ። ንሱ ኸኣ እንታይ ይብል? ቧ ስለ ዝፈትዉኒ እዮም፣ ስለ ዝሓልዩለይ እዮም፣ ኤሌክትሪክ ክሕዘኒ እዮም ኢሎም እምበር ኣነስ ክወጽእ ኢሎም ኣይጭክኑለይን እዮም። ኣብዚ ንኽዕጾ ኢሎምሲ ዝጭክኑለይ ኣይኮኑን ኢሉ ይገድፎም ማለት እዩ። ከምኡ እቲ ሰብኣይ ድሕሪ ሰሙን ከኣ ንሓደ ኣውጺኡ ካልእ ገይሩ ይትክኦ። እቲ ሓድሽ ከኣ ልክዕ ከምኡ ምጽእ ኢሉ ግድኡ ክፍትን ይደሊ እሞ ኖ፣ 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 ኤሌክትሪክ ኣሎ ኢሎም ኣርባዕቲኦም ይሕዝዎ። እንተላይ እቲ ቅድሚኡ ዝመጸ ሓደ ይሕዞም ማለት እዩ። ከምኡ እናገበረ ሰብኣይ ነቶም ቀዳሞት ሓሙሽተ ዘእተዎም ሓሙሽቶም ኣውጺኡ ብኻልኦት ሓሙሽተ ገይሩ ይትክኦም ማለት እዩ። ስለዚ ንሶም ከኣ ስቲል ክወጽእ ዘዝፍተነ እቶም ቀዳሞት እንዳሓዙ፣ እንዳሓዙ፣ እንዳሓዙ ከምኣ ገይሮም እቲ ሰብኣይ ኤሌክትሪክ ቀደም ኣልጊስዎ ክንሱ፣ ኤሌክትሪክ ዘየሎ ክንሱ ኤሌክትሪክ ዘሎ መሲልዎም እቶም ቀዳሞት ከምኡ ስለ ዝበልዎም ደው ኢሎም ኣብኣ ተዓጽዮም ነይሮም ማለት እዩ። ሕጂ መሲልካ እንታይ ኣምጺኻ ዝበሃል ኣሎ። ኩሉ ግዜ ሓድሽ ነገር ክንጅምር ኣብ እንፍትነሉ እዋን ብዙሕ ተጻብኦታት ኣለና። ብፍላይ በቲኦም ቀንዲ መቕርባትና ብዙሕ ተጻብኦታት መጻና። ትምህርቲ ኮሌጅ ክትጅምር ምስ እትደሊ እንታይ ይብሉኻ? ኖ፣ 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 ኣብዚ ዓዲ ክትሰርሕ ጥራይ ዘለካ፣ ብዘይ ስራሕ ናብራ የለን። ቢዝነስ ክትከፍት ምስ እትደሊ ኖ፣ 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 ቢዝነስ ሪስክ ኣለዎ፣ ከምዚ ኣለዎ። ኢንቨስትመንት ክተዋፍር ምስ ትደሊ ቧ፣ ቧ፣ እዚኦም ኣይትእመኖም፣ እዚኦም ሰረቕቲ እዮም ይብሎም። ገለ ክትገብር ምስ ትደሊ ኖ፣ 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 ኦንላይን ዝበሃል ኣይትእመን፣ ኦንላይን ከምዚ እዩ። ከምዚ እናበሉ እቲ ሓድሽ ነገር ክንገብሮ ኣብ እንጅምር እንታይ ይብሉና? ይዓግቱና ማለት እዩ። ንስኻ ኸኣ እንታይ ትብል? ልክዕ ከምቲ ህበይ ነቲ ኤሌክትሪክ ካይረኣኻያ ክንስኻ፣ ቧ፣ ይሓልዩለይ እዮም፣ እዚኦም እኳ ንዓይ ስለ ዝፈትዉኒ እዮም፣ ቤተሰበይ እንድዮም፣ ኣሕዋተይ እንድዮም ኢልካ ኣብቲ ዝነበርካያ ትምለስ ማለት እዩ። ሄይ፣ ሊስን፣ ኣብ ህይወት ቅኑዕ ውሳነ ዝበሃል ነገር የለን። ቅኑዕ ውሳነ ዝበሃል መዓስ እዩ እንድሕር ኢልኩምኒ፣ እቲ ውጽኢቱ ዓወት ምስ ዝኸውን ሽዑ እዩ ቅኑዕ ውሳነ ዝበሃል። ሸውዓተ ግዜ ወዲቕካ ሸሞንተ ግዜ ትትስእ ስለምንታይ ድዩ ከምኡ ዝበሃል? ምኽንያቱ ሓደ ነገር ትውስኖ እሞ እንተተዓዊትካ ቅኑዕ ውሳነ ነይሩ ትብል፣ እንተዘይተዓዊትካ ድማ እንታይ ትገብር? ካልኣይ ግዜ ትደግም። ንሓንቲ ኣደ ቆልዓኺሲ ብእግሩ ንክኸይድ ክሳብ ዝኸይድ ክሳብ ክንደይ ግዜ ኢኺ ተፍቅድሉ እንድሕር ኢልካያ እንታይ እያ ትምልሰልካ? ሓንቲ ነገር እያ ትምልሰልካ። ንስኻ እንታይ ትብለካ? ክሳብ ብእግሩ ዝኸይድ ንኽፍትን እየ ዝገድፎ ትብል ማለት እዩ። ክሳብ እምበር 10 ግዜ 20 ግዜ ዘፍቅደሉ ትብለካ እያ። ንስኻን ኣነን ድማ ክንጅምሮ ንደሊ ቢዝነስ ሎማዓንቲ ክንጅምሮ ምስ ንሓስብ እንታይ ክብሉና እዮም? ኖ፣ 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 ኣብዚ ዓዲ ቢዝነስ ከምዚ እዩ። ትምህርቲ ክንጅምር ምስ ንሓስብ ኖ፣ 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 ክትመሃር ኣለካ፣ ቅድም ክትሰርሕ ኣለካ ይብሉና። ገለ ክንጅምር ምስ ንሓስብ ኖ፣ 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 ግደፍ ክብሉና እዮም። እዚ ባህርያዊ እዩ። ስለ ዝጸልኡና ወይ ክንዕወት ስለ ዘይደልዩ ኣይኮነን። እንታይ ደኣ ልክዕ በቲ ንሕና ንርእዮ ዘለና ኣረኣእያ ብኡ ይርእይዎ የለውን። ንዕኦም ክዕወቱ ወይ ድማ ብኡ ንሶም ክገብርዎ ስለ ዘይክእሉ ንስኻ እውን ትገብሮ ኢሎም ኣይኣምኑን እዮም። ንስኻ ግን ነዚ ኣይከነን ካሊእ ክትገብር ትኽእል ዓቕሚ፣ ሓይሊ፣ ግዜ፣ ፍልጠት ኣለካ። እቲ ዝሕዘካ ዘሎ እንታይ ደኣ እዩ? ቀዳማይ ኣብ ኣእምሮኻ ዘሎ ጸላኢ ባዕልኻ ትፈጥሮ ጸላኢ እዩ። ንሱ ኸኣ እንታይ እዩ? እባ እንተወደቅኩ ክትብል ማለት እዩ። ካልኣይ ከኣ እቲኦም ኣብ ከባቢኻ ዘለዉ ዕብይ ዝበሉ ድዮም ወይ ብቐረባ ዝረኽቡኻ እንታይ እዮም ዝብሉኻ? ኩሉ ግዜ ስግኣታት እዮም ዘምጹልካ። እንትወደቅካ ኸ? እንትኸሰርካ ኸ? እንቲ ግዜኻ እንትባኸነ ኸ ይብሉኻ። ሰብ ከኣ ክኸስር ኣይደልን እዩ። ብተፈጥሮና ደቂ ሰባት ብባህርያትና ክንከስር ኣይንደልን ኢና ማለት እዩ። ስለዚ ካይከሰርካ ኸ ዓወት የለን። ልክዕ ሓደ ቆልዓ እኳ እግሪ ክተክል እንድሕር ከይኑ ክንደይ ግዜ ዝወድቕ፣ ክንደይ ግዜ ይልሕጸጽ። ልክዕ ዓወት ክትዕወት ኣብ ቢዝነስ ድዩ፣ ኣብ ትምህርቲ ድዩ፣ ኣብ ሓዳርካ ድዩ፣ ኣብ ኩሉ ዓይነት ዓወታት ክትዕወት ምስ እትደሊ ክትፍትን ክትክእል ኣለካ ማለት እዩ። ነዚ እዩ ኸዓ ኣብርሃም ኣፈወርቂ ሸውዓተ ግዜ ወዲቕካ ሸሞንተ ግዜ ትትስእ ዝብለና ማለት እዩ። ከምቲኦም ህበይ ካይረኣኻዮ ዘይረኣኻዮ ኤሌክትሪክ ተዓጺኻ ካይትህሉ ክትፍትን ሎማዓንቲ የተባብዓኩም ማለት እዩ። ናይ ሎማዓንቲ መልእኽቲ ኣብ ዘለናዮ ብዘየገድስ እንታይ ዓይነት ነገር ክንጅምር ንሓስብ ኣለና ሎማዓንቲ፣ ቢዝነስ ድዩ፣ ትምህርቲ ድና ክንመሃር፣ ኦንላይን ድዩ ኮርስ ክንወስድ፣ ዋትኤቨር ክንወስዶ እንደሊ ሎማዓንቲ ክንፍትን ክንክእል ኣለና። እንተሰሊጡ ጽቡቕ፣ እቶም ጌጋ ክብሉና ዝጸንሑ ቀዳሞት ወጺኦም ደገ ከጣቕዑልና እዮም። ንፉዕ ዝወደይ፣ ንፉዕ ኣንበሳ፣ ኣንበሳ፣ ንስኻ ቅኑዕ ውሳነ ስለ ዝወሰንካ ተዓዊትካ ክብሉና እዮም። እንተዘይተዓዊትና ድማ ከም እንደገና ንደግም። ሓድሽ መገዲ ኢኻ ትርኢ እምበር ኣይትወድቕን ኢኻ። ቶማስ ኤዲሰን እንታይ ኢሉ ነይሩ? ነዚ ኤሌክትሪክ ኣነ ንስኹምን ብሓንቲ ግዜ ወሊዕና ሕጂ ንሪኦ ዘለና ኤሌክትሪክ እንታይ ኢልና መሲልኩም? ድሕሪ 1000 ግዜ ምፍታን እዩ ተዓዊቱ። ኣነ 1000 ግዜ ኣይወደቅኩን፣ 1000 ግዜ ናይ 1000 ዓይነት መገድታት ደኣ እየ ተዓዚበ እምበር 1000 ግዜ ኣይወደቅኩን ኢሉ ነይሩ ማለት እዩ። እዚ ኸኣ እንታይ እዩ? ኩሉ ግዜ ፈተነ የብልሓካን ሓድሽ ትምህርትን እዩ ዘምህረካ እምበር ኩሉ ግዜ ምፍታንካ ኣይትወድቕን ኢኻ። ስለዚ ተኣሲርካ ከይትህሉ፣ ዘይረኣኻዮ ኤሌክትሪክ ከምቶም ኣህባይ ብኡ ተኣሲርካ ከይትህሉ፣ ካብ ሎማዓንቲ ከባቢኻ መርሚርካ ነቲ ዝደለኻዮ ነገር ክትጅምሮ በዚ ኣጋጣሚ የተባብዓኩም። ናይ ሎማዓንቲ መልእኽተይ ነዚኣ ትመስል ነይራ። ገለ እንድሕር ጠቒማትኩም ናብ ካልኦት ሰባት ንኽጠቕሞም ምእንቲ ሸር ግበሩሎም። ምሳኹም ዝጸናሕኹ ሓውኹም ማእከለ። ስለቲ ኩሉ ግዜ እትገብሩለይ ደገፍን ምትብባዕን ከኣ ካብ ልቢ የመስግን። ቴንክ ዩ። ሰላም መዓልቲ።